እዙይ ሬዲዮ ኤረና ድምጽ ራዲዮ ኤረና ግብፂ 3.75 ቢልዮን ዩሮ ዝዋገን 30 ነፈርቲ ውግእ ካብ ፈረንሳ ክትሽምት እያ። ጅቡቲ ንልውላውነት ሶማል ዘቆናጽብ ስጉምታት ተወስዳላ ንዝብል ክሲ መንግስቲ ሶማል ነጺግዎ። ተዓርፈሉ ወደብ ሲና ዝጸንሐት 450 ሓተት ዕቑባ ዝጸዓነት መርከብ ሲቺልያ ኣትያ። ዜና ብዝርዝር ግብፂ 3.75 ቢልዮን ዶላር ዝዋገን ራፋል ዝዓይነተን 30 ነፈርቲ ውግእ ካብ ፈረንሳ ንምሽማት ስምምዕ ከም ዝኸተመት ንመግለጺ ሚኒስትር ምክልኻል ግብፂ ብምጥቃስ ጸብጻባት ሓቢሮም። ፕሬዚደንት ፈረንሳይ ኢማኑኤል ማክሮን ቲ ምስ ግብፂ ኣቐዲሙ ዝተኸተመ ስምምዕ ብጉዳይ ምግሃዝ ሰብኣዊ መሰላት ግብራዊ ከም ዘይከውን ገሊጹ እኳ እንተነበረ ብመሰረት ዲስክሎዝ ዝተባህለ መርበብ ሓበሬታ ብ4 ግንቦት ዝዘርግሖ ዜና ግና እቲ መሸጣ ግብራዊ ኮይኑሎ። እቲ መሸጣ ብልቕሓ ዝተፈጸመ ኮይኑ ኣብ ውሽጢ 10 ዓመታት ዝኽፈል ምዃኑ ተጠቒሱ። ፈረንሳ ኣብ ሳሕለ ሳህራ ንተካይዶ ዘላ ኣንጻር ግብረ ሽበራ ዝቐንዐ ስርሒታት ኣብ ሰሜን ኣፍሪቃ ንትርከብ ዓረባዊት ሃገር ግብፂ ከም መሻርክትያ ትርያ። ግብፂ ነዘን ካብ ፈረንሳ ትሽምተን ዘላ ዝተራቐቓ ነፈርቲ ውግእ ኣብቲ ዞባ ጎብለል ናይ ምዃን ድሌታታ ዘራጉድ ምዃን እዮም ወታደራውያን ምንጭታት ዝጠቕሱ። ፈረንሳ ካብ 2013 ኣትሒዛ ንግብፂ ኣጽዋር ካብ ዝሸጣ ሃገራት ምስተን ቀዳሞት ተሰሪዓ ትርከብ። ብፍላይ ብሓገዝ ፈረንሳ ሓይሊ ባሕሪ ዳግም ንምቋምን ሓይሊ ኣየራ ድማ ንምድልዳልን እትፅዕር ዘላ ኢትዮጵያ ግብፅን ተካይዶ ዘላ ሸመተ ወተሃደራዊ ንዋት ብዓይኒ ስጋት ከም እትርዮ እዩ ዝግለጽ። እዘን ግብፂ ካብ ፈረንሳ ትሽምተን ዘላ ነፈርቲ ውግእ ነዊሕ ተጓዒዘን ናይ ቦምባን ሚሳይላትን መጥቃዕቲ ክፍጽማ ብርእሲ ምኽኣለን ብራዳር ዝኽሸፋሉ ዕድላት እውን ጸቢብ ምዃኑ እዩ ዝንገረለን። ኣብ ርእሲ እዚ ኣብ መሬት ከይዓለባ ካብ ነፈርቲ ነዳዲ ናይ ምምላእ ተኽእሎ እውን ኣለወን። ግሪክ ኣብ ዝሓለፈ ወርሒ ጥሪ ብ2.8 ቢልዮን ዩሮ 18 ራፋል ነፈርቲ ውግእ ካብ ፈረንሳ ከም ዝሸመተት ይፍለጥ። ኣብ ዝሓለፈ ዓመታት እውን ህንድን ቀጠርን ዝርከበን ሓያል ሃገራት ነዘን ብኩባንያ ዳሶ ናይ ፈረንሳ ዝፈርያ ነፈርቲ ንምሽማት ኣማይት ቢልዮናት ዶላር ኣፍሲሰን እየን። ጅቡትን ኬንያን ንልኡላውነትን ናጽነትን ሶማል ዘቆናጽብ ስጉምታት ይወስዳ ኣለዋ ክብል መንግስቲ ሶማል ወቒሱ። እቲ መንግስቲ ነዚ ወቐሳ ዘቕርብ ዘሎ ኣብቲ ሃገር ምስ ምርጫ ተተሓሒዙ ድሕሪ ዝተኸስተ ፖለቲካዊ ወጥሪ እዩ። ሚኒስትር ዜና ሶማል ዑስማን አቡበከር ዱበ ብዝሓለፈ ወርሒ ኣብ ዝተኻየደ ዋዕላ ቤት ምኽሪ ሰላምን ጸጥታን ሕብረት ኣፍሪቃ ኣብ ዘቕረቦ ጸብጻብ ጎረባብቲ ሶማል ዝኾና ጅቡትን ኬንያን ኣብ ውሽጣዊ ጉዳይ ሶማል ኢድየትዋ ኣለዋ ክብል ክስ ኣቕሪቡ እዩ። እቲ መንግስቲ ኣቐዲሙ መንግስቲ ኬንያ ምስ መራሒ ርእሰ ምሕዳር ጁባላንድ ኣሕመድ ማዶበ ብምሽራኽ ንምርጫ ሶማል ይዕንቅፍ ከም ዘሎ ክገልጽ ጸኒሑ እዩ። ምስ ርእሰ ምሕዳራት ሶማሊላንድን ፑንትላንድን ጥቡቕ ርክብ ከም ዘለዎ ዝግለጽ መንግስቲ ጅቡቲ ንዘተ ሰላምታ ሃገር ዝዓለመ ርክብ ፕሬዚደንታት ሶማሊላንድን ሶማልን ኣብ ዝሓለፈ ዓመት ከም ዘየእንገደ ይዝከር። እንተኾነ ድሒሩ ፕሬዚደንት ጅቡቲ ንመራሒ ርእሰ ምሕዳር ሶማሊላንድ ማዕረ መራሒ ሃገር ናይ ፕሮቶኮል ኣቀባብላ ገይሩሎ ብምባል መንግስቲ ሶማል ተቃውሞ ስሚዑ። ናይ ስልጣን ቁርቁስ ኣጋጢምዋ ዝርከብ ሶማል ፕሬዚደንት መሐመድ ዓብዱላሂ ፋርማጆ ብዘይ ምርጫ ን2 ዓመት ኣብ ስልጣን ንኽቕጽል ወሲኑ እኳ እንተነበረ ኣንጻሩ ብዝተወልዐ ግጭታት ግና ውሳኒኡ ብምስራዝ ኣብ ዝሓፀረ እዋን ምርጫ ክካየድ ይጸዊዑ። ይኹን እምበር ተተፋነንቲ ሓይልታት ሶማልን መራሕቲ ርእሰ ምሕዳራትን ኣብ ጉዳይ ምርጫ ዘተኮረ ዘተ ክሳተፉ ዝዕድም ሃዋህው ከም ዘየለ ናይ ቀረባ ተዓዘብቲ ይንፍቱ። ካብ 2016 ጀሚሩ ዝሓሸ ርግኣት ዘለዎ ማእከላዊ መንግስቲ ንምቋም ዕድል ዝረኸበት ሶማል ኣብዚ እዋን እዚ ናብቲ ቅድሚ ዝነበረቶ እዋናት ምብትታን ከይትምለስ ሻቕሎት ብዙሓት እዩ። መንግስቲ ሶማል ናይ ዝሕጂ ተኸሲቱ ዘሎ ቅልውላው ኣጋደድቲ ናይ ግዳም ሓይልታት እዮም ክብል እንከሎ ንጅቡትን ኬንያን ድማ ብቐዳምነት ይወቅስ። እንተኾነ መንግስታት ጅቡትን ኬንያን ንወቐሳ መንግስቲ ሶማል ነጺጎም ኣለዉ። ሚኒስተር ፋይናንስ ጅቡቲ ኤልያስ ሙሳ ድዋላ መንግስቲ ሶማል ዘቕርቦ ክሲ ዘቆጥዕ ድሕሪ ምባል ጅቡቲ ጽቡቕ ናይ ሶማል እትደልን እትጽዕርን ምዃና ጠቒሱ። ጅቡቲ ኣብ ሶማል ዘለዋ ኣጀንዳ ካብ ምርግጋእ ሰላምን ጸጥታን ወፃኢ ነይሩ እንተዝኸውን ደቂ ናብታ ሃገር ንኽሞቱ ኣይምልኣኽናን ክብል እውን ጅቡቲ ኣብ ትሕቲ ዓቃብ ሰላም ሕብረት ኣፍሪቃ ዝተሓቑፈ ሰራዊት ናብ ሶማል ከም ዝለኣኸታ ዘኻኺሩ። መወልትን መሻርክትን መንግስቲ ሶማል ዝኾና ኣሜሪካን ሕብረት ኤሮጳን ምርጫ ሶማል ብዘቐልጠፈ ክካየድን ጸቕጢ ዝገብራ ዘለዋ። ንኤርትራ፣ ኢትዮጵያ፣ ሱዳን፣ ጅቡትን ሶማልን ዝሓቆፈ ዞባ ቀርኒ ኣፍሪቃ ናብቲ ቅድሚ 30 ዓመታት ዝነበሮ ተሃዋስ መድረኽ ተመሊሱ ከም ዘሎ ተንተንቲ ፖለቲካ የዘኻኽሩ።
ካብ ሊብያ ናብ ኤውሮጳ ብናእሽቱ ጀላቡ ክሰግሩን ዝፍትኑ ሓተት ዕቕባን ስደተኛታትን ኣብ ባሕሪ ሓደጋ ከይጋጥሞም ሓልዋን ምክትታልን ዝገበር ማሕበር ግብረሰናይ ሲዎች ካብ ባሕሪ ዘድሓኖም 450 ሰባት ናብ ኢጣልያ ዞባ ሲቺልያ ኣትዮም። ሲዎች ነቶም ስደተኛታት ካብ ዝተፈላለያ ናእሽቱ ጀላቡ ኣብ ውሽጢ 24 ሰዓታት ዝኣከቦም ኮይኑ ዘድሓነቶም መርከብ ፀግዕ ወደብ ከናድየላይ ጸኒሑ። ሲዎች ኤውሮጳውያን ሃገራት ዶባተን ክኸፍታሉ ዝገበሮ ጻውዒት ግብረ መልሲ ሲኢኑ እኳ እንተነበረ ድሒሩ ግን ሰመዚ ሲቺልያ ነቲ ፈቓድ ከም ዝሃብዎ ተፈሊጡ። እቶም ህፃናት ደቂ ኣንስትዮን ብዘይ ኣላይ ዝመፁ ቆልዑን ዝርከብዎም ዝተፈላለየ ዜግነት ዘለዎም ስደተኛታት መርመራ ኮሮና ቫይረስ ክግበረሎምን ኣብ ግዜያዊ ማዓስከር ክጸንሑን ምዃኖም ሲዎች ኣብ ዝዘርግሖ ሓበሬታ ገሊጹ። ዜና ኣብዚ ይፍጸም። ሬድዮ ኤረና ነጻ ፕረስ ኤርትራ በቲ ዕንወት በዚ ክሳራ ይርጋለም ፍስሓ ቀዳሚት ሶኒ ወርሒ ግንቦት ኣህጉራዊ መዓልቲ ነጻ ፕረስ እያ ነይራ። እዛ ዓመታዊ 3 ግንቦት እትዝከር ዕለት ነጻነት ምግላጽ ሓሳባት ዛዕባ ኣጌራ እቲ መዓልታዊ እናብራ ደቂ ሰባት ኣዝዩ ኣገዳሲ ምዃኑ ዝጥቀስ ሓበሬታ ኣብ ህዝቢ ንምብጻሕን ኣገልግሎት ንምሃብን ዝነጥፉ ሞያተኛታት፣ ጸሓፍቲ፣ ጸብጸብቲ፣ ኣሕተምቲ በሰንኪ ሞይኦም ንዘጋጥሞም ምክልባትን ሓደጋን ንዝኸፍልዎ ዋጋ ኣንጻሮም ንዝቐንዕ ተጻብኦታት ድማ ንምውጋዝ ከምኡውን ንምሕምሻሹ ጻዕርታት ንምግባርን ዝኣመሰሉ ዝርዝራት ብምድህሳስያ ትኽበር። ዓለምና ካብቲ ዓሚ ዝጨርሓቶ ጋዜጠኛታት ብዘይ ፍርሕን ብዘይ ጸግዒ መሓዘን ንጥፈታቶም ከሰላስሉ ምእንቲ ክኽእሉ ዝኾነ ጸቕጢ ከይጎንፎም ዝጽውዕ ቴማኣ ሎሚ ዓመት ከዓ ሓበሬታ ንጥቕሚ ሓፋሽ ብዝብል መልእኽቲ ኣኽቢራቶን ብሰንኪ ሞይኦም ኣብ ሽግር ንዝወደቑ ዘኪራን ረቑሓን ኣብዒላታ። ኤርትራ ቀዋሚት ተሰላፊት ናይተን በዚ ዛዕባ ዝምረራ ሃገራት ዓለም ዜጋታታ ድማ ቀንዲ ተጠቀስቲ ናይ ዝወፅዓ ምዃን በቲ ዝኸፍአ መልክዑ ቀጺሉ ኣሎ። ዋና ጸሓፊ ሕቡራት ሃገራት አንቶኒዮ ጉተረዝ ሎሚ ዓመት ብምኽንያት ዛዕለት ካብ ዝሃቦ ቃል ኣብ ብዙሓት ሃገራት ጋዜጠኛታትን ናይ ሚድያ ስራሕተኛታትን ስርሖም ብምስርሖም ጥራይ በደል፣ ምክልባት፣ ማእሰርቲ ካብኡ ሓሊፉ ድማ ሞት ይበጽሖም ኣሎ። በዚ ኣጋጣሚ መንግስታት ነፃን ሚዛናውን ዝኾነ ሚድያ ንምድጋፍ ዝከኣሎም ክገብሩ የተሓሳስብ ዝብል መልእኽቲ ይርከቦ። ነታ ዜጋታት ብሞዮኦም ኣተሓሳስበኦም ኣመለኻኽተኦም መርገጺኦምን ሃይማኖታዊ እምነቶምን ዝህደኑላን ዝቕጽዑላን ኤርትራ ግን እዚ ምሕፅንታ እዚ ኣቓልቦኣ ዘይወስድ ተራ ዘረባ እዩ። ምኽንያቱ ልብን እዝንን ኣራዊት ንምሕፅንታ ሰባት ቦታ ስለ ዘይብሉ። ስለዚ እምበኣር እዚ ልምሉም ጻውዒት ነተን ሰብነቶም ብዝዓቀቡ መራሕቲ ዝምርሓ ሃገራት ኮይኑ ጥራዩ ዝተርፍ። ዓሚ ንመሰል ምግላጽ ሓሳባት ብምኽባር በቲ ሓደ ብምጽባእን ንሓደጋ ብምቅላዕን ከኣበት ካልእ ኣብ ልዕሊ ሃገራት ዓለም ዶብ ኣልቦ ጋዜጠኛታት ብዝተባህለ ትካል ዝተገብረ ግምገማን ዝተሰርዐ ደረጃን ኤርትራ ካብ 180 ሃገራት መበል 178 ተርታ ብምሓዝ ኣብዚ ዓውዲ ንዜጋታትን ከቢድ ዋጋ ካብ ዘኽፍላን ንሜድያ ዕጽዋት ካብ ዝኾናን ሃገራት ዝያዳ ቢኢሳ ተረእያ። እነሆሎም ዓመት እውን ኣተሓሕዛ ኣኽፊኣ ወይ ፍጹም ለውጢ ብዘይመርኣያ በተመሳሳሊ መስፈርቲ ካብ ዝኸበደ ናብ ዝኸፍአ ደረጃ ወሪዳ ካብ 180 ሃገራት መበል 180 ተሰሪዓ
ኤርትራ ኣብ መሰል ምግላጽ ሓሳባት ኣብ ናይ መወዳእታ ቦታ ክትጥቀስ ዝገበረ ፍጻመ ብቐንዱ እቲ 2001 ብኣልማማን ብቓልዕን ኣብ ልዕሊ ጋዜጠኛታት ብሕትን ኣዳለውተንን ዝተወስደ ናይ ምዕጻውን ምሕያርን ስጉምቲ ይኹን እምበር ኣብ እተሓሕዛ ሓበሬታን ምጽባእ ናይ ሜድያ ሰራሕተኛታትን ደው ኢሉ ይፈልጥን። እቲ ንኤርትራ ትንፋስ ብዘይህብ ኣገባብ ጨቢጡ ሒዙ ዘሎ ስርዓት ብምህዳንን ምሕያርን ናይ ሜድያ ሰራሕተኛታት ኣብ ዓለም ጉንን ስም እዩ ዘለዎ። ብዕድል ካብ ኢዱ ምሊጦም ድምፆም ከስምዑ ሓሳባቶም ብነጻነት ክገልጹ ኣብ ዝኽእሉሉ ቦታ ንዝበጽሕውን ብምትንኳልን ብናይ ጸለመ ዘመተን ንጥፈታቶም ንምትእጉጓል ጻዕሮም ንምዕንቃፍ ዘይገብሮ የብሉን ክበሃል ይከኣል። ከም ውፅኢት ናይ ዝዘመተ ብዙሓት ኣብ ዝዓውዲ ዝነጥፉ ዝነበሩ ብሽቕረራ ክነብሩ ዕላማ እምኒ ወንጭፍ ከይኮኑ ክሕብኡ ንጥፈታቶም ክግድቡ ወይ እውን ሞዮኦም ክሓድጉ ተራእዮም እዮም። በንጻር እዚ ንኹሉ ዝጎንፎም መሰናኽላት ሰጊሮም ነቲ መሰረታዊ መሰል ደቂ ሰባት ዝህቦም ሓርነት ተጠቒሞም ልሉይን ፍሉይን ኣበርክቶ ዝገበሩን ዝገብሩ ዘለውን ድሙቓት ኣብነታውያን እውን ብዙሓት እዮም። ክልተሽሕን 21 ገና ከይተፋረቐት ተቓለስትን ፍትሕን ልዕልና ሕግን ኤርትራውያን ከምኡውን ፈተውትን መሓዙትን ኤርትራ ብዓብዩ ድማ መቕርብን ቤተሰብን ዳሃይቶም ኣብ 2001 ዝተሓየሩ ንጹሃን እንተተረኽበ ብፍርሕን ሻቕላን ተዋሒጡ ኣብቲ ጽቢት እንከሎ ኣብቲ ግዜቲ ተኣሊሙሎም ካብ ዝነበረ ሽርሒ ብዕድል ኣምሊጦም ኣብ ዓዲ ፍትሕን ሕግን ኮይኖም ምእንቲ ፍትሒ ብጾቶምን ረህዋ ህዝቦምን ኣብ ቃልሲ ዝነበሩ ክልተ ጀጋኑ ስኢና ኣለና። ሓደ ካብ መስረትን ቀንዲ ሰናዳእ ነበርን ናይታ ብድፍረታት ትልለዝ ዝነበረት ጋዜጣ ቀስተ ደበና ተባዕ ጋዜጠኛ ተቐላሲ ንመሰል ምግላጽ ሓሳባትን በዓል ሞያ ሕግን ሚልክያስ ምሕረት ኣብ መጋቢት ኣብ ምዝዛማ ክፍለየና እንከሎ ኣብ ቃልሲ ንመሰል ነጻ ፕረስ ኤርትራ ሰፍ ዘይብል ክሳራ እዩ ነይሩ። ክሳራ ንሃገርን ስድራ ቤትን ሃስያ ንድምፂ ውፅዓትን ቃልስን መስልን ዜና ዕረፍቲ ሚልክያስ ዝፈጠሮ ስምባደን ጓህን ገና ከይነፈሰ ድማ ግንቦት ኣብ መጀመራ ኣብ ዕለተ ኣህጉራዊ መዓልቲ ነጻ ፕረስ ካልእ ከቢድ መርድእ ስዒቡ ዜና ሕልፈት መስራትን ኣሰናዳእ ነበርን ናይታ ብዕቱብነታን ተልዕሎም ዝነበረት ረዘንቲ ዛዕባታትን ትልለዝ ዝነበረት ጋዜጣ ሰቲት ጸሓፍን ጋዜጠኛን ፕሮፌሰር ኣሮን ብርሃነ እዞም ኣብ እዋን ምዕንባብ ጋዜጣታት ብሕቲ ሃገርና ብዝነበሮም ትብዓትን ብልሕን ካብ ማእሰርቲ ንምምላጥ ዘርኣይዎ ንቕሓት ኣብ ዝሓለፈ ኣሳት 20 ዓመታት ኣብ ቃልሲ ንፍትሒ ዝነበሮም እጃም ስእልታቶም ኣብ መሓዮር ዘለዉ ዕሩኽቶምን መሳርሕቶም ነበርን ሒዞም ዘይጽንቀቕ ተስፋን ዘይመውት ባህግን ጸይሮም ድምፂ ውፅዓት ኣብ ምዃን ዘበርከትዎ ውዕለትን ዘመሳስሎም ክልተ ጀጋኑ ኣመና ምቕልጣፎምን ብዙሕ ትጽቢት ዝግበረሎም ምንባሮምን ንዜና ሕልፈቶም ዘይእመን ገይርዎ ኣሎ። ነቲ ዝተፈጥረ ሃጓፍ ምሕሳቡ ኣመና ዘፍርሕ ምስሊ ሂብዎ ኣሎ። እምበር ነጻ ፕረስ ኤርትራ ኣብ ልዕልቲ ጨቋን ተሓሕዛ ዘኸተሎ ብርሰት ብዘይካቲ ትብዓትን ተባዓትን ውሒጡ ብጭቕ ምባል ዝሓንገደ ኣብያተ ማእሰርታት ዘውረደሉ ዕንወት ኣብዚ ዓውዲ መራሕትን ቀለስትን ቃልስን ፍትሒ ዝነበሩ ድምፂ ውፅዓትን ድምፂ ሓርነትን ዝኾኑ ጀጋኑን ተባዓትን ብምኽሳሩ ብኸቢድ ተጐዲኡ ኣሎ። ነጻ ፕረስ ኤርትራ በቲ ዕንወት በዚ ክሳራ
كندي يحمم كمي مالت يبا انتاي مالت يخا كل نجر تحواوي سنلو كل نجر مفلاي أبي نلو ذكر انتبلكو كلتشحن حدن أبابان حدنن ملس انتبلكو كلتشحن إسران حدن حلفة حزنن كابتي نابزي زخري زرزرفت لي زانتاتات زحزل سئلي لبين رأسين تسيرو زي خالو أبز قدمي دبلق لقيلو بزي بالحي بتي تبعات بتي حلنا بس نقحات نلسان بدولات دمص مخان ندو تعمت دو مبال نرهوا بزحات واقع مخفال حرنت نمرأي زنبر بهقي ندمكت حقي استحلفت صعري بخمزي مخلافو حبري نايت سئلي دمصي نايتون قالات كريون كسمعن زيدلي مثل النافت أري رأسي يحميموني زحسبون زبلو ناس إيموني كمي مالتي با انتاي مالتي خا بالكياس حليفو أرون تخوليفو جقنا دو خطريو تبع دو دكمي كمي مالتي با انتاي مالتي خا حتو بزي ملسي أخبيدو اللي شخمي كابئه كهدم محبئي كدلي زعبا يا مقيار قهيتي إيرترا الجل لاتني عدي زي نبور هيوات زفولي النتا حسمن وطعن كوينوم كشارتا عبترئيتا انكالو تبهقا عبداس حزنا تقدم نخدا وإذا حسابي بمن قرأورو كابناب كارشلي عرعرو وسيدو مليسو حميمني أبلعلي تسقاي اتمرد تصفاخ بلع ترائني كمي مالتي با انتاي مالتي خال إذا عدي دلايت ملسا من انت تنحي دعايو زحشا فطر قويو كم زلو دوتا نيرو زي ترف سنبتا مخانو نافلت أوشتي مأمان مقباتن أبيم هباساتي كمي مالتي با انتاي مالتي خال كنتي يحمم أبوتا وحسنت زهلو مقداتي كنتي يخبد كنتي كيفرح مدفع كواخبتي زي راديو إيرنا دمص راديو إيرنا مدام منسيات عبريد إيرنا سلام زخبركم تخطاتلتي دمص راديو إيرنا بحفشا بفلايك أتخطاتلت مدام منسيات كمي تغنيو حمس كوينو نعاخم يخوني أمزبلنا مدبات حيزنا أبساعتنا ترخيبنا لنا كسافت أمي مدبنا مسانا ختصنحو بخبر زعدمكم أخبرت محاري سنايت أنحوت مدام منسيات عبريد إيرنا ولدو من إسي إيرترا انتاي أبي بخمين معسن تبديلون يبدلالون نخرد أون زي تعدله زي عدلين يولدو كتبلو زدفر عود أمت فاسيكا كتبعل انداز ما داخت كيد أبابور كفز بلتني ليلي تبل تصبق تقوال عدي منغستي إيرترا كساب زولو بناس عدنا خن ملس يخون سدرانا رئينا خن متسق كم زي نخقل بعلال علالام تسينايو مس نقركوا مردق زنقركوا خساعة مسل سنبيدا ووا حجا أنا نعد خيد انتدالي من خلكلاني حاتيتاتني توازا خيتهلو ناتت أركو أشون كايت حادق نازمز أنا سرعتي إذ منغستي نايزا عدون بس إحنا خلملس كم زي فكدلنا نجيريا وسيخة عتبيلة انتاي الكدي خعوبة حاتيتكي مالتي أبعد انتاي قاد إيمون دي خلكيوم زي حاتتوني بين جيران أبز عد خمس مز أخو ترحيم حاتيتومني إلاتني
ንዓድና ክንከይድ ከም ዘይፍቀደና ብምግራምን ቃዓን ናስተንፈሰት ካብ ኩነታታ ብዛዕባ ፖለቲካዊ ዕቁባ ወላ ሓንቲ እንዶ ክህልዋ ከም ዘይክእል ንምግማቱ ኣያጸገመንን ንዓኣ ብጎብ ዓይነይ እናርኣኹ ብሓሳብ ህሉ ኩነትን ኣምርን ናይ ዘለናዮ ናብራ ብርድኢት መንእስያትና ሒዙኒ ተዓዚሩ ኣብ መንጎ ሓሳበይ ቅድሚ ሰሙን ወዲ 29 ዓመት ሰብኣይ መሓዛይ ዝሓተተኒ ሕቶ ትዝ ኢሉኒ ኣብዚ ራድዮ እንታይ ኹም ትብሉ እዋ መደባት ንሰርሕ ንህሉ ኩነታት ዓድናን ከባቢናን ብሓፈሻ ከዓ ንዓለማ መልኪትና ሓድሽ ሓበሬታ ከዓ ነመሓላልፍ ነዚ ኩሉ ጌርኩም እንታይ ይመኽሰብኩም ነቲ ራድዮ ዝመውሎ ሰብ ከመን እዩ እንታይ ዓይነት መልሲ ክህቦ ኢለ ድንግርግር እናበልኩ ንራድዮ ዝመውልዎ ደኣ ብዛዕባ ኣገዳስነት ናጽነት ሓሳብካ ምግላጽ ክንምንታይ ምዃኑ ዝርድኦም ኣካላት ወይ ከዓ ትካላት ክኾኑ ይኽእሉ ከምኦም ዝኣመሰሉ እዮም ዝምውልዎ ሓውስና ተጠራጠርኩን ከይዓገብኩን መሊሰሉ እቶም ዝምውልዎ ኣካላት ከንታይ መኽሰቦም ብሓንሳብ ክስሕቕን ክበክን ደሌ ወላ ሓንቲ ዝምለስ መልሲ ኸ ኣይነበረንን ነዚ ኣብ ክልተ ቆልዑት ኮይኑ ዘሎ ኤርትራዊ መንእሰይ ኣገዳስነት ሓሳብካ ምግላጽ ክንምንታይ ምዃኑ ከረድኦ ምፍታን ሰማይ ክትሓርስ ከመፍታን ኮይኑ ተሰሚዕኒ ኣብ ገጹ ኣተኪረ ካብ ምርኣይ ሓሊፈ ዝበሃል ስኢነ ነይረ ባዕሉ ዘረባ ጀሚሩ ማለተይሲ ወላ ሓንቲ መኽሰብ ዘይብሎም ንምንታይ እዮም ገንዘቦም ዝኸፍሉ ስኢልካ ንመለፍላፊልካ ዶ ጥራሕ ገንዘብካ ክፈል እዩ ፍልስፍንኡ ገይሩ ነታ ርእስቲ ከርቅቓ ይፍትን ነይሩ እንተኾነ ግና ክፈላሰፈላ ኣዋርሒ እውን እንተዝገብር ናብቲ ሓቀኛ ርድኢት ሓሳብካ ምግላጽ ዝብል ኣምር ክመጽእ ከም ዘይክእል ኣጥዐ ይፈልጥ ነይረ ኣብ ዝሓለፈ 30 ዓመታት ኣብ ልዕሊ ወለዶታት ኤርትራ ማለት ወለዶይ እንታይ ዓይነት በደላት ወሪዱ ኢልካ ክጽብጸብ ዘይክእል ተኣላው ምዃኑ ጥራሕ ክሓስብ ነይሩኒ ክልተ ወርሒ ኣብ ዘይመልእ ግዜ ኤርትራ ክልተ ኣርካናትን ተባዓትን ጋዜጠኛታታ ከሲራ ንሳቶም መሰል ሓሳብካ ምግላጽ ዝብል ኣምር ኣብ ኤርትራ ዝጠንሰሱን ዝወለዱን እዮም ፕሮፌሰር ጋዜጠኛ ኣሮን ብርሃነ መስራቲ ናይ ብሕቲ ጋዜጣ ሰቲትን ዋና አሰናዳኢ ናይ ብሕቲ ጋዜጣ ቀስተ ደመናን ዝነበረ መልክያስ ምሕረተ ኣብን እዮም እዚኣቶም ንሕብረተሰብ ማዕረ ኩሉ መዳያዊ ንምዕባለ ዝግበር ቃልሲ ምዕንጋል ሓቀኛ ሓበሬታ ድማ ካብኡ ብዘይፍለ ምዃኑ ኣሚኖም ኣብ መስርሕ መሃብ ሓቀኛ ሓበሬታን ኣገዳስነት ሓሳብካ ምግላጽን ክሳዕ ሞት እሙናት ኮይኖም ዝሓለፉ ደቂ ህዝቢ እዮም ኣሮን ምልክያስን ካብቶም ሓቀኛ ሓበሬታ ንሕብረተሰቦም ብምሃቦምን ናጽነት ሓሳብካ ምግላጽ ክኽበር ስለ ዝጸውዑ ጥራሕ ኣብ ቤት ማእሰርታት ስርዓት ግደፍ ዝበሉ ዘለዉ ብጾቶም ንምቕልን ንምስክርነትን ዝተረፉ እዮም ነይሮም እንተኾነ ግና ኣብ ስደት ቃንዛብ ቤት ማእሰርቲ ዝበሉ ዘለዉ ኣዕርኽቶምን መዛንኦምን ብሓፈሻ ከዓ ምዕባስ መሰል ህዝቦም ሃይ እናበሎም ሞት ኣርኪባቶም እታ ዝብህግዋ ናጽነት ኤርትራ ከይንሳፈፉላ ኣብ ማእከል ዓዶም ንህዝቦም በቲ ዝመልክዎ ሞዮኦም ከም ልቦም ኣገልጊሎም ኸይጸገቡ ምስ ህርፋኖምን ተስፍኦምን ሓሊፎም መልክያስን ኣሮንን ነተን ናይ ብሕቲ ጋዜጣታት ናይ ሎሚ 23-24 ዓመታት ከባቢዮም መስሪቶምንን ሰሪሖሙለንን ቅድሚ ዝተጠቕሰ ዓማውቲ ማለት ኣብ መወዳእታ 9 30 ዓመት ዘይመልኡ መንእሰያት እዮም ነይሮም መሰታዚ ኣብ ላዕሊ ክጠቕሶ ጽናሕኩ ሰብኣይ መሓዛይ ማለት እዩ ኣብቲ እዋን እቲ ትምህርቶም ዝወድኡ ምሩቓትን ናይ ብሕቲ ጋዜጣ ወይ ሜድያ ከቕውም ዝኽእል ብቕዓትን ነይርዎም መንግስቲ ይኹኑ ሓለፍቲ መንግስቲ ዝገብርዎ ዘበሉ እግሪ እግሮም እናተኸታተሉ ህዝቢ ብዘይናዕብ መልክዑ ሚዛናዊ ሓበሬታ ይህቡ ነይሮም ንህንጸት መጻኢት ኤርትራ ንመሰል ሓሳብካ ምግላጽ ነዊሕ ራእይ የማዕድውኑ ነይሮም እዞም ካብ ሽዑ ጀሚሮም ክሳብ ክንዲ ዝሕልሚ ዝነበሮም ሰባት ከምቲ ሕልሞም ኮይኑስ በቲ ዝጀመርዎ ኣብ ማእከል ዓዶምን ኣብ ሕቑፉ ሕብረተሰቦም ኮይኖም ክሰርሑ ጸኒሖም እንተዝኾኑስ እዚ ሕጂ ትርጉምን ኣገዳስነትን ሓበሬታ ምርዳእን ምፍላይን ኣብይዎ ኣብ ክሊ ዕድመ 30 ዝርከብ መንእሰይ እምበ ከምኡ ይምኾነን ንሳቶም ምስ መንግስቲ ከማጉት ዝኽእል ትብዓት ነይርዎም
ንመንግስቲ ከእምን ዝኽእል ጥበቡን ነይርዎም ናይ ሕጂ ወድ 30 ዓመት እንታይ ተበዲሉ ከም ዘሎ ኸማን ምልላዩ ኣብ ዝስእነሉ ኩነት ይርከብን ይነብርን ኣሎ ኣብዘን ዝሓለፋ 30 ዓመታት ዝተወለደ ኤርትራዊ መንእሰይ እንታይ ተሞክሮ ናይ ህይወት እዩ ዘለዎ እቲ ፍልሊ በዘን ክልተ ኣብነታት ጥራሕ ክትሪኦ ኣይትጽገምን ኣሮንን ምልክያስን ደቂ 30 ዓመትን ከለው ሕጂ ደቂ 30 ዓመታት ዘለና መንእሰያት ምርኣይ ይከኣል ሬድዮ ኤረና ኣብ መወዳእታ ተስዓታት ዓሚል ናይተን ኣሮንን ምልክያስን ከምኡውን ካልኦት ብጾቶም ዝመስረትወንን ዘሰናድእውን ዝነበሩ ጋዜጣታት መንእሰይ ተማሃራይ ኮይኑ ኣንባቢአን ዝነበረ ጋዜጠኛ ዓወት ኣረጋይ ንብዙሕነት ሜድያ ብፍላይ ከዓ ሕብሪ ብዙሕነት ናይተን ጋዜጣታት በቲ ናይ ሽዑ ንቕሓቱ ከመይ ይርድኦ ነይሩ ብነጻነት ሓሳብካ ምግላጽ ኣብቲ እዋን ንዕኡ እንታይ ማለት እዩ ነይሩ መሰል ሓሳብካ ምግላጽ ዝብል ርድኢት ኣብቲ ሽዑ ዝነበረ መንእሰይን ሕጅን ከመይ የወዳድሮ ተሞክሩኡ ኸካፍለና ሓቲትና የለና ከም ዝስዕብ ተኸታተሉ ኣብቲ ግዜቲ ወዲ 18 19 ዓመት ነይረ ይኸውን ምክንያቱ ኣብ 97 ክሳዕ 2001 ኢና ንዛረብ ዘለና ምክንያቱ ሽዑ ተማሃራይ ነይረ ተማሃራይ ዩኒቨርሲቲ ስመራ ነይረ ቀዳማይ ዓመት ኣብቲ ጋዜጣ ዝትፈቅደሉ ግዜ ኣብቲ ሽዑ ግዜ ጋዜጣ ነንብቦ ነበርና ጋዜጣ ሓዳስ ኤርትራ ጥራያ ነይራ ድምፂ ሓፋሽ ኤርትራን ከምኡ ድማ ቴሌቪዥን ኤርትራን እየን ነይረን ሕጂ ናይ ግሊ ኣብ ዝመጻሉ ግዜ ንዓና ነቶም ብፍላይ ምንባብ ንፈቱ ነበርና ከምቶም ኣማራጺ ኮይነና ማለት እዩ ሓቂ ዘረባ ኣብቲ ግዜቲ ንሕና ነጻ ፕረስ እንታይ ምዃኑ ከማን ምሻሎ ጥልቕ ኢልና ንፈልጦ ነገር ነበረ ሓሳብካ ምግላጽ እንታይ ምዃኑ ዝተረዳእናዮ ተን ጋዜጣታት ምስ ወጻ እዩ ተን ጋዜጣታት ምስ ወጻ ብዙሕ ነገር ጽሕፋ ስለ ዝነበራ ብፍላይ ድማ እቶም ጅል 15 ፖለቲከኛታት ምስ ተኣስሩ ብዙሕ ፖለቲካ ክጽሕፋ ምስ ጀመራ ናቶም ቃለ መጠይቃት ናቶም ኩነታት ክጽሕፋ ምስ ጀመራ ብሓፈሻ ናይ ኤርትራ ፖለቲካ ኩነታት ክጽሕፋ ምስ ጀመራ ሽዑና እቲ ክነሰማቕሮ ጀሚርና ማለት እዩ ካብ መንግስቲ ዝብሎ ውፅእ ኢልካስ ካልእ ሳተ ብሎ ነገር ክትነብብ ጅምር ማለት እዩ ሽዑ ይኽርዳእና ጀሚሩ ማለት እዩ ነጻ ፕረስ እቲ መንግስቲ ንሕናሲ መንግስቲ ዝበሎ ጥራይና ንሰምዕ ናቅሚኡ ድሕሪኡ ግን ካልእ ኮርናዕ እውን ከም ዘሎ ካልእ ፖለቲካ እውን ከም ዘሎ ክርዳእና ጀሚሩ ብፍላይ ኣነ ሕጂ ንኣብነት መጀመርያ ግዜ ብዛዕባ ፖለቲካ ካብ ናይ መንግስቲ ወጻኢ ዘንበብኩላሲ ኣብ ናይ ሚልክያስ ቀስተ ደመና ዝነበረት እዩ ናይ ሚልክያስ ጽሑፍ የንቢበን መጀመርያ ግዜ ሽዑ ኸማን ገሪምና ኣይዝክራን እታ ርእስቲ እንታይ ትብልኒ ከም ዝነበረት ሕጂ ል20 ዓመት ኮይኑሎ ግን እንታይ ኣኔራ ብዛዕባ እቶም 15 ብዛዕባ መንግስቲ ዝገብሮ ዝነበረ በደላት ከምታት እያ ትገልጽ ነይራ ምስለኒ ፍልይ ዝበለት እያ ነይራ ኣሕና ኸማን ገሪምና ሽዑ ከምዚ ደፊሩ ሰብ ይጽሕፍ ገለ ክንብል ጀሚርና ማለት እዩ ነጻ ፕረስ ከምዘይ ነበረ ብኸመይ ትረቢዮ ንዓና እውን ገሪምና ሽዑ ከመይ ገይሮም ከም ጽሒፎም ከመይ ኢሎም ደፊሮም ዝብል ኣተሓሳስባ ነይርና ማለት እዩ ናብቲ ሽዑ ግዜ ብከመይ ከቢድ ስለ ዝነበረ ምክንያቱ ወላ እኳ ኣብቲ ሽዑ እቶም 15 ነይሮም በዚ ከዓ መንግስቲ ነይሩ ኣብ መንጎኦም ዝርርብ ልውውጥ ተነበረ ካብቶም ሚኒስትራት ዝድስክሉ ዝባረሩ ገለ ስለ ዝነበሩ ካርቱናት ነይሩ ብበዓል ኮብራ ገለ ዝበሃሉ ዝወፅእ ንዑታት ክርኢ ከለኻሲ ሓድሽ ነገር እዩ ነይሩ ንዓና ኣብቲ ሽዑ ግዜ መንእሰያት ምስ ምንባርና ማለት እዩ ምዚ ሕጂ ዘሎ መንእሰይ ናፅነት ሓሳብካ ምግላፅ ክሪኦ ከለኹ ንኣብነት ኣብ ኤርትራ ስለ ዘለና ሕጂ ኣብ ኤርትራ ውሽጢ ክሰብ ከመይ ይርድኦ ክግምቶ ኣይክእልን ኣብ ደገ ዘሎ ግን ኣብ ደገ ዘሎ ብዙሕ ምስቲ ብዙሕነት ናይ ሜድያ ይርድኦ እዩ ሰብ ኣዝዮም ንፉዓት ጸሓፍትን ኣንበብትን እውን ኣለው ሰማዕትን እውን ኣለው ሓደ ግዜ ግን ነቲ ነፃ ሓሳብካ ምግላፅ ናብ ካልእ ኣርእስቲ ወሲዶም ንመፃረፍን ገለን ወይ ንኻልእ ዘይድሊ ነገራት ዝጥቀምሉ እውን ብዙሓት እዮም እቲ ዘገርም ድማ ነቲኦም ነቲ
ነፃ ሓሳብካ ምግላፅ ናብ ካልእ ዕላማ ደውዓልዎ ዝያዳ ቃለቦ ይረኽቡ ካብቶም ብግቡእ ነቲ መሰል ዝጥቀምሉ ዘለዉ ኣብ መንእስያት ዘሎ ረዳድኣ ክቅየር ኣለዎ እቲ ሓሳብካ ምግላፅ ምክንያቱ ሓሳብካ ምግላፅ ማለት ንካልኦት ሰባት ተናእሰሉ ወይ ተዋርደሉ ወይ ካልእ ነገር ኣይኮነን እተን ጋዜጣታት ክዕፀዋ ከለዋ ዝከረኒ ኣብቲ 2001 ኣብዚ ኣሜሪካ ኣብዚ ትዊን ታወርስ ዝተገብረ መጥቃዕቲ ናይ ግብረ ሽበራ ሽዑ እየን ተዓፅን ሽዑ በቃ ፅባሒቱ ገለ ወላ ቀኒለን ተዓፅን ኣብቲ ሽዑ ግዜ ሓቂ ንሕና ክንሓስቦ ከለኹ ብዕፅዋ ኮይኑ ይስማዓና ነይሩ ሰባት ክዕፀዋ ከምኡ ምንጭታት ይተኣሾም ነይሩ ከምዚ ፅንፅታታት ነይሩ ግን ከምዚ ዕፁ ዘብልዎን እውን ኣይመስለና ነይሩ ወላ ኣብቲ ካብቲ ሚኒስትር ዜና ዝወፀሲ ንግዚኡ እዩ ድብል ነይሩ ንግዚኡ ክሳብ ካልእ መግለፂ ዝወፅእ ንግዚኡ ተዓፅና ኣለዋ እዩ ዝብል ነይሩ ክፈታው ንፅበ ነርና ኢና ሓቂ ዘረባ ሕጂ ተሃጓፍ ትፈጠሮ እንታይ እዩ እቲ ብዙሕ ግዜ ኣብ ፕረስ ክበዝሕ ከሎ እቲ ሰብ እኳ ብኡ መጠን ከዓኒ ናይ ምንባብ ባህሉ እንዳዓበየ ከይድ ናይ ሓደ ነገር ስኒ ብዝተፈላለየ ኮና ሪኡ ከንብብ ይኽእል ብዛዕባኡ ዘለዎ ተሓሳስባ ክዓቢ ይኽእል ሓደ ነገር ብሓደ መንገዲ ጥራይ ትኸይድ ኮይንካ ግን ኩሉ ግዜ ተተሓሳስባኻ እውን ወይ እቲ ፍልጠትካ እውን ውሱን እዩ ዝኸውን ስለዚ ብዝተፈላለየ ፅሑፋት ክህሉ ከሎ ግን ወላ ከም ሰብ ባዕልካ ኩሉ ኣንቢብካሲ ወይ ኩሉ ተረዲእካ ናትካ ዝኾነ ተሓሳስባ ረዳኣ ክህልወካ ክእል ወይ ድማ ነፃ ዝኾነ ተሓሳስባ ክህልወካ ክእል መንግስቲ ዝህበካ ጥራይ ትቕበል ድሕሪ ኮይንካ ግን ካልእ ዓለም የብልካን ማለት እዩ ብጀካ እቲ እሱ እቲ መንግስቲ ዝብለካ ዝኽእል ነቲ መንእሰይ ድማ ብፍላይ ነቲ ምንባብ ዝፈቱ ሃሲዎ እዩ ክኸውን ዝኽእል ምክንያቱ ኣብ ኤርትራ ከምቲ ንፈልጦ ብዙሕ ዝንበብ ነገር የለን እሱ ዘይምህላው ዝተሃስዩ ኮይኑ ይስማዓኒ እቶም መንእሰያት ብምክንያት ሞት እዞም ጋዜጠኛታት ሕጂ ኣነ እቲ ዝገበርዎ ፃዕሪ ከመስግኖም ደሊ መጀመርታ ድሓረይ ድማኒ ምስራ ቤቶም ፅንዓት ሃብኩም ኩሎም ደሊ ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ንሎሚ ዘዳለናዮ መደብ ከም ዝተኸታተልኩሞ እዩ ነይሩ ክሳብ ዝመፅእ ሓሙስ ምስ ዝተረፉ መደባት ሬድዮ ኤረና ሓድጋኩም ሰናይ ቀነ መደብ መንእስያት ኣብ ሬድዮ ኤረና